ሰላም ክቡራት ተኸታተልቲ ዳስኒ ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ናብ ኤርትራ ምብጻሕ ዘካይድ ዘሎ ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ምስ ሰበ ስልጣን ኤርትራ ዝገበሮ ርክብ ዝምልከት ወጺኡ ዘሎ ጸብጻባት፣ ፕሬዚደንት ሶማል ሓሰን ሼክ ማሕሙድ ምስ ላዕለዎት ኣዘዝቲ ሰራዊት እታ ሃገር ህጹጽ ኣኼባ ምክያዱ፣ ልኡኽ ሶማል ምስ ላዕለዋይ መራሒ ስለያ ግብጺ ምርኻቡን፣ ኣማኻሪ ሃገራዊ ድሕነት ቀዳማይ ሚኒስተር ኢትዮጵያ ኣብይ ኣሕመድ ኣምባሳደር ሬድዋን ሑሴን ብዛዕባ ምውናን ኣፍ ደገ ባሕሪ ኣመልኪቱ ዘርጊሕዎ ዘሎ ጽሑፍን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ብዛዕባ ኩነታት ቀይሕ ባሕርን ቀርኒ ኣፍሪቃን ንምዝርራብ ኣብ ኤርትራ ኣብ ዘካይዶ ዘሎ ምብጻሕ፣ ሎሚ ምስ ፕሬዚደንት ኤርትራ ብምርኻብ ብዛዕባ ዞባዊ ምዕባለታት ከም ዝተዘራረበ ሚኒስተር ዜና ኤርትራ የማነ ገብረመስቀል ሓቢሩ። ፕሬዚደንት ግብጺ ዓብዱል ፈታሕ ኣልሲሲ ንኤርትራዊ መዘንኡ ናብ ግብጺ ምብጻሕ ከካይድ ከም ዝዓደሞ እውን እቲ ሚኒስተር ብትዊተር ገሊጹ ኣሎ። እቲ ግብጻዊ ሚኒስተር ወጻኢ ጉዳያት ኣቐዲሙ እውን ምስ ኤርትራዊ መዘንኡ ዑስማን ሳልሕ ብምርኻብ ከም ዝተዛተየ እዩ ተሓቢሩ። ኣፈኛ ሚኒስትሪ ወጻኢ ጉዳያት ግብጺ ኣምባሳደር ኣሕመድ ኣቡ ዘይድ ኣብ ዘውጽኦ መግለጺ፣ ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ምስ ሚኒስተር ወጻኢ ጉዳያት ኤርትራ ዑስማን ሳልሕ ኣብ ዝገበሮ ዝርርብ፣ ብዛዕባ ኲናት ሓድሕድ ሱዳን፣ ኩነታት ቃዛ፣ ምዕባለታት ዞባ ቀርኒ ኣፍሪቃን ጸጥታ ቀይሕ ባሕርን ዘጠቓለለ ዝርርብ ከም ዘካየዱ እዩ ጠቒሱ። ንሱ ኣብ መግለጺኡ፣ እቲ ልዝባት ኣብ መንጎ ክልቲአን ሃገራት ኣብ ዝተፈላለያ ዓውድታት ንዘሎ ምትሕግጋዝ ንምሕያልን ኣብ ዞባዊ ኩነታትን ዘድሃበ እዩ ነይሩ። ኣውራ ድማ ቀርኒ ኣፍሪቃ፣ ሱዳንን ቀይሕ ባሕርን፣ ከምኡ እውን ኣብ ወሽመጥ ቃዛ ዘሎ ኲናት ዘተኮረ ነይሩ እዩ ኢሉ። ግብጺ ሓንቲ ካብ ሃገራት ቀይሕ ባሕሪ ኮይና፣ ኣብቲ ብስዑድ ዓረብ ዝምራሕ ተበግሶ ምውሓጥ ጸጥታ ናይቲ ኣገዳሲ ማያዊ መስመር ንግዲ ክትሳተፍ ዝጸንሐት እያ። ግብጽን ንግስነት ስዑድ ዓረብን ኣብ ምውሓጥ ጸጥታ ቀይሕ ባሕሪ ስትራቴጂካዊ ኣበርክቶ ክህልወን ከም ዝኽእል ኤርትራ ክትገልጽ ምጽንሓ ይፍለጥ። እቲ ናይ ሚኒስተር ወጻኢ ጉዳያት ግብጺ ናብ ኤርትራ ምብጻሕ፣ ኣብ ልዕሊ መራኽብ ንግዲ ሚሳይላት ዝትኩሱ ዘለዉ የመናውያን ዕጡቓት ሑቲ ኣብ ቀይሕ ባሕሪ ዓቢ ስግኣት ፈጢሮምሉ ኣብ ዘለወሉ እዋን እዩ ዝካየድ ዘሎ። ብፍላይ ትማሊ ረቡዕ ኣብ ልዕሊ መራኽብ ኲናት ኣሜሪካን ብሪጣንያን ከይተረፈ ድሕሪ ምትኳሶም ኣብቲ ዞባ ወጥሪ ሰፊኑ ይርከብ። እቲ ኩነታት ናብ ካልእ ዝሰፍሐ ወተሃደራዊ ረጽሚ ከየምርሕ እውን ተሰጊኡ ኣሎ። ብኻልእ ወገን፣ ግብጺ ንኲናት ሱዳን ንምፍታሕ ኣብ ዝሓለፈ ክረምቲ ኣኼባ መራሕቲ ጎረባብቲ ሃገራት ሱዳን ኣአንጊዳ ምንባራ ይዝከር። እቲ ተበግሶ ካብ ኤርትራ ደገፍ ረኺቡ ነይሩ እዩ። ግብጺ ነቲ ኣብ ቀርኒ ኣፍሪቃ ኣብዚ ቀረባ መዓልታት ብጉዳይ ሶማሊላንድ ኣብ መንጎ ኢትዮጵያን ሶማልያን ተፈጢሩ ዘሎ ምትፍናንን ወጥርን እውን መርገጺ ወሲዳትሉ እያ። ፕሬዚደንት ግብጺ ዓብዱል ፈታሕ ኣልሲሲ ንግዝኣታዊ ሓድነት ልኡላውነትን ሶማልያ ከም ዝደግፍ ብምፍላጥ ንስምምዕ ኢትዮጵያን ሶማሊላንድን ተቃዊምዎ ነይሩ እዩ። ፕሬዚደንት ሶማል ሓሰን ሼክ ማሕሙድ ናብ ኤርትራ ኣብ ዝበጽሓሉ እዋን ድማ ኤርትራ ንግዝኣታዊ ሓድነትን ልኡላውነትን ሶማል ከም እትድግፍ ፕሬዚደንት ኢሳያስ ገሊጽለይ ክብል ተዛሪቡ ነይሩ እዩ። ሕጂ ኸኣ ሚኒስተር ወጻኢ ጉዳያት ግብጺ ሳምሕ ሹክሪ ኣብ ኤርትራ ገይርዎ ኣብ ዘሎ ምብጻሕ ኣብ ቀርኒ ኣፍሪቃ ዘሎ ምዕባለታት ምስ ሰብ መዚ ኤርትራ ከም ዝተዛረበሉ ዕላዊ ኮይኑ ኣሎ። ኣብ ኤርትራ ናይ ክልተ መዓልታት ዑደት ኣካይዱ ናብ ሃገሩ ዝተመለሰ ፕሬዚደንት ሶማል ሓሰን ሼክ ማሕሙድ ህጹጽ ኣኼባ ወተሃደራውያን ኣዘዝቲ ኣካይዱ። ኣብቲ ብ10 ጥሪ ኣብ ማእከላይ ቤት ጽሕፈት ሚኒስትሪ ምክልኻል ዝተኻየደ ኣኼባ፣ ፕሬዚደንት ሶማል ሓሰን ሼክ ማሕሙድ ንላዕለዎት ኣዘዝቲ ሰራዊት ኣብ ህሉው ጸጥታዊ ኩነታት እታ ሃገር ብዝምልከት መብርሂ ሂቡ። ሶማል፣ ኢትዮጵያን ርእሰ ምምሕዳር ሶማሊላንድን ከቲመንኦ ዘለዋ ንዋንነት ኣፍደገ ባሕሪ ዝምልከት ስምምዕ ንልኡላውነታ ዝጥሕስን ጸጥታዊ ሓደጋ ዝፈጥርን ምዃኑ እያ እትገልጽ። ምስ ኢትዮጵያ ስልታዊ ዝምድናታት ኣብ ምምስራት እትርከብ ርእሰ ምምሕዳር ሶማሊላንድ፣ ድሕሪ እቲ ፕሬዚደንት ሙሳ ቢሒ ናብ ኣዲስ ኣበባ ዘካየደ ምብጻሕ፣ ብጠቕላሊ ሓለቓ ስታፍ ሰራዊት ናይታ ርእሰ ምምሕዳር ዝምራሕ ላዕለዋይ ወተሃደራዊ ጉጅለ ናብ ኢትዮጵያ ልኢኻ እያ። እዚ ከምዚ ኢሉ እንከሎ ድማ፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉቴረዝ ብመንገዲ ቴሌፎን ምስ ፕሬዚደንት ሶማልያ ሓሰን ሼክ ማሕሙድ ብዛዕባ ህሉው ኩነታት ኣመልኪቱ ከም ዝተዘራረበ ተሓቢሩ። ኣብቲ ዝርርቦም ድማ እቲ ኢትዮጵያን ሶማሊላንድን ዝፈረምኦ ውዕል ዝተጠቕሰ ኮይኑ፣ ኣንቶኒዮ ጉቴረዝ ከኣ ዘሎ ወጥሪ ክሃድእ ጻውዒት ኣቕሪቡ። ብኻልእ ወገን ድማ ናብ መንግስቲ ሶማል ግብጺ እውን ፍሉይ ልኡኽ ብምስዳድ እቲ ፕሬዚደንት ናብ ግብጺ ምብጻሕ ከካይድ ዕድመ ቀሪቡሉ እዩ። ከም ዝፍለጥ ፕሬዚደንት ግብጺ ዓብደል ፈታሕ ኣልሲሲ ብጀካቲ ናብ ፕሬዚደንት ሶማል ሓሰን ሼክ ማሕሙድ ዝለኣኾ ናብ ግብጺ ናይ ምብጻሕ ዕድመ ንፕሬዚደንት ኢሳያስ እውን ናብ ግብጺ ክበጽሕ ብመንገዲ ሚኒስተር ወጻኢ ጉዳያቱ ሳምሕ ሹክሪ ዕድመ ኣቕሪቡ ኣሎ። ብኻልእ ወገን ድማ ጋዜጣ ኣልዓረቢ ዘርጊሓቶ ኣብ ዘላ ዜና፣ ሓደ ልኡኽ ናይ ሶማል ናብ ግብጺ ምብጻሕ ከም ዘካየደን ኣብቲ ዝገበሮ ምብጻሕ ድማ ንናይ ኢትዮጵያ ምንቅስቓሳት ብኸመይ ክብድህዎ ከም ዝኽእሉ ንምዝርራብ ምስ ሓላፊ ስለያ ግብጺ ከም ዝተዘራረቡ እውን እዛ ማዕከን ጽሒፋ ኣላ። ኣብ ሱዳን ከተማ ካርቱም ከባቢታት ኡም ዱርማን ጽዑዕጹዕ ኲናት ይካየድ ምህላው መርበባት ዜና እታ ሃገር ሓቢረን። እቲ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ቅድሚ ሳልስቲ ዝተጓሃሃረ ኲናት ኣብ ከባቢ ኡም ዱርማን ዝርከብ ክፍሊ ሃንደሳ ሰራዊት ሱዳን ካብ ከበባ ንምውጻእ ዝጀመሮ ወፍሪ ክኸውን ከም ዝኽእል እዩ ተገሊጹ። ብጀነራል መሓመድ ሓምዳን ዶግለ ዝምራሕ ሓይልታት ቅልጡፍ ደገፍ ንክፍሊ ሃንደሳ ሰራዊት ሱዳን ንኣዋርሕ ዝኣክል ኣብ ከበባ ብምእታው ምስ ካልእ ኣሃዱታት ርክብ ከይገብር ገቲእዎ እዩ ጸኒሑ። ብጀነራል ዓብደልፈታሕ ኣልቡርሃን ዝምራሕ ሰራዊት መንግስቲ ግን ኣብዚ ሳልስቲ ኣብ ዝተኻየደ ኲናት ኣብ ትሕቲ ሓይልታት ቅልጡፍ ደገፍ ዝጸንሐ ሓያሎ ከባቢታት ከም ዝተቖጻጸረ ሓቢሩ እዩ። ኣብ ርእሲ እዚ ኣብ ልዕሊ ዝተፈላለየ ዕላማታት ሓይልታት ቅልጡፍ ደገፍ ናይ ነፈርቲ ደብዳብ ምክያዱ እውን ተገሊጹ። ኣብ ዕርድታቱ ከም ዘሎ ዝገልጽ ሓይልታት ቅልጡፍ ደገፍ ብወገኑ ኣብ ልዕሊ ክፍሊ ሃንደሳን ካልእ ኣሃዱታትን ሰራዊት መንግስቲ ናይ ከቢድ ብረት ደብዳብ ኣካይዱ ኣሎ። ክልቲኦም ወተሃደራውያን ሓይልታት ሱዳን ቅድሚ 2 ወርሒ ኣብ ስዑድ ዓረብ ዳግም ዝጀመርዎ ዘተ ስምምዕ ምቁራጽ ተኹሲ ዝኾነ ውጽኢት ዘይተረኽበሉ ኮይኑ፣ ብመሪሕነት ኢጋድ ድማ ንመራሕቲ ናይዞም ኣብ ውግእ ተጸሚዶም ዘለዉ ሓይልታት ንምርኻብ ጻዕርታት ይካየድ ኣሎ። ኢትዮጵያ ንኹሉ ብኣየር ይኹን ብመሬት ዝመጻ ብድሆታት ሰጊራ፣ ልክዕ ከምቲ ግድብ ሕዳሰ ዝሃነጸት ኣፍደገ ባሕሪ ክትውንን ምዃና ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ዝኾነ ሬድዋን ሑሴን ጽሒፉ። ኣማኻሪ ሃገራዊ ድሕነት ቀዳማይ ሚኒስትር ኢትዮጵያ ኣምባሳደር ሬድዋን ሑሴን ኣብቲ ዘርጊሕዎ ዘሎ ጽሑፍ፣ ምህናጽ ግድብ ሕዳሰ እንዳተጣቕዓልና ዘይኮነስ፣ ካብ ቀረባን ርሑቕን ናይ ስግኣት ከበሮ እንዳተወቕዐ፣ ብመሬት ይኹን ብኣየር ንዝፍጠር ስግኣትን ምፍርራሕን እንዳገምገምና፣ ኩሉ ዓይነት ጸቕጢ እናተጻወርና ኢና በጺሕናዮ። ኣፍደገ ባሕሪ እውን ከምኡ ብምባል እዩ ኣምባሳደር ሬድዋን ሑሴን። ብኻልእ ኣዘራርባ፣ ኢትዮጵያ ከምቲ ልዑል ጸቕጢ ወሪድዋ እንከሎ ግድብ ሕዳሰ ክትሃንጽ ዝበቕዐት፣ ኣፍደገ ባሕሪ እውን ብኸምኡ መንገዲ ክትውንን ምዃና እዩ ጽሒፉ ዝርከብ። ኣምባሳደር ሬድዋን ሑሴን ከምዚ ዓይነት ጽሑፍ ዝዝርግሕ ዘሎ፣ እታ ቀንዲ ንምህናጽ ግድብ ሕዳሰ እትቃወም ዝነበረት ግብጺ፣ ሚኒስተር ወጻኢ ጉዳያታ ናብ ኤርትራ፣ ካልእ ፍሉይ ልኡኽ ጉጅለ ድማ ናብ ሶማል ልኢኻትሉ ኣብ ዘላ እዋን እዩ። እዚ ከምዚ ኢሉ እንከሎ ድማ፣ ሓበራዊ ቤት ምኽሪ ሰልፍታት ኢትዮጵያ ዝተባህለ ጥርናፈ፣ ነቲ ኣብ መንጎ ኢትዮጵያን ሶማሊላንድን ዝተፈረመ መዘክር ስምምዕ ዝድግፍ መግለጺ ኣውጺኡ። ዋና ኣካቢ ናይቲ ቤት ምኽሪ ደስታ ዲንቃ፣ እቲ ቤት ምኽሪ ሰፊሕ ዘተ ድሕሪ ምክያድ መርገጺኡ ከም ዘንጸባረቐ ገሊጹ ኣሎ። መንግስቲ ነቲ ስምምዕ ውጥረታት ብዘህድእን ነታ ሃገር ንጉድኣት ብዘየቃልዕን መንገድን ክትግብር ከም ዘለዎ ድማ እቶም ሰልፍታት ምግላጾም እውን ተጠቒሱ። ብኻልእ ወገን ግን እቲ ኣሰሓሓቢ ስምምዕ ከም ዘሻቐሎምን ከም ዝቃወምዎምን ዝገለጹ ኢትዮጵያውያን ኣካላት እውን ኣለዉ። እቲ ስምምዕ መዘክር ንልኡላውነተይ ዝጥሕስ እዩ እትብል ሶማል ብወገና፣ እቲ ሰነድ ተግባራዊ ንኸይከውን ዓለም ለኻዊ ደገፍ ምድላያ ቀጺላ ኣላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።